سلام كما تخونوا رويلي بحال لو ما أنتي present كوركم big data analysis زعوات clutter reduction query based visualization እና open source tools نزياتهم كتقوم زخلو present كجورلكم إيه نمجمر ذاكل نمجمرتنا clutter reduction بحالينا هنري clutter reduction مالتي نجارات متصفاف بتعمي استزمار نجارات أتصفينا نسرح كهذا حجزنا تحديو مالتي لذي Clutter reduction refers to a design practice of simplifying and organizing data and visual elements in a way that minimizes unnecessary complexity, distraction, and visual noise. ስለዚህ ብጣዕሚ ክርቡሽና ዝኽእሉ ነገራት ቀኒስና ፅፍፍና ምጥን ብዝበለ ነቕርበሉ ሚንስ clutter reduction ንብሎ ማለት እዩ። ካብኡ ብዳታ visualization ዓይኒ ክንሪኦ ከለና clutter can arise when there are too many elements on a screen or a chart that confuse the user or obscure the message. ስለዚህ ዝኾነ ይኹን ነገር ፕሬዘንት ክግበር ከሎሲ ብጣዕሚ ጥቕጥቕ ዝበለ ወይ ድማ ብዙሕ ዳታ ዝሓዘ ብጣዕሚ ዝተደራረቡ ነገራት ንሪኢና እሞ ንሳቶም ቀናኒስና ነቕርበሉ ሚንስ እዩ እዚ ክላተር ሪዳክሽን ንብሎ ዘለና ማለት እዩ። ስለዚ ብሓደ ግዜ ብዙሓት ንኣብነት ቻርትታት ኣለና እንድሕር ኢልና ኮይናሲ ነቲ ተመልካቲ ብጣዕሚ ከጨናንቕዎ ይኽእሉ እዮም ነይሩ ክመርፅ ከም ዝኽእል የደናግሩ ወይ ድማ ነገራት ክነቐልል ኣለና ማለት እዩ። ስለዚ ሕዚ ንሪኦም ከዓ እንታይ ሜትድ ተጠቒምና ኢና ሪዲዩስ ክንገብሮ ንኽእል ወይ ድማ እቶም ክርብሹ ዝኽእሉ ነገራት ብምንታይ ክንቅንሶም ንኽእል ዝብል ክንርኢ እቲ ናይ መጀመርታ ሲምፕሊፋይንግ ቪዥዋል ኤለመንትስ ዝብል ወይ ከዓ ነገራት ነብሎም ነፃፍፎም ኣለና ወይ ከዓ ነቃልሎም ኣለና ማለት እዩ። ካብኣቶም እንታይ ኣለና ማለት እዩ ሪሙቪንግ ኣነሰሰሪ ላይንስ ሌብልስ ኦር ኣይከንስ በቃ ዘየድልዩ ነገራት ዘይጠቅም እንድሕር ኮይኑ ክነውግዱ ክንክእል ኣለና። ዝኾነ ይኹን ነገር ክነዳሉ ከለና ሲ ዝጠቅም ነገር ናብ ዩዘር ነቕርብ ዘየድል ነገር ከዓ ነውግዶ ካብኣቶም ላይንስ ኣለዉ ሌብልስ ኣለዉ ወይ ድማ ኣይከናትን ክንጥቀም ከለና ሲ ሓደ ዝተመረፁ ክኾን ኣለዎ ገለፅቲ ዝኸውን ይምረፅ ዘየድል እንድሕር ኮይኑ ኣይከን ዘየድልየሉ ኣይከን ክንጥቀም የብልና ማለት እዩ። እቲ ካልኣይ ቴክኒክ ክንሪኦ ከለና ከዓ ግሩፒንግ ፕሪዮሪታይዚንግ ዝበሃል ነገር ኣለና እንታይ ኢና ንገብር ናብ ሓደ እንዳጎጀልና ቅድሚያ ክወሃብ ዝግብኦ ከዓ ቅድሚያ እንዳሃብና ንኸይድ ማለት እዩ። ንኣብነት ሓደ ፎርም ክንመልእ ከለና ብዛዕባና ፐርሰናል ኢንፎርሜሽን ኣድራሻ ዝበሃል ነገር ኣለና ወዶ ኣብ ኣድራሻ ኮይኑ ካንትሪ ዝብል ኣለዎ ብድሕሪኡ ሪጅን እንዳወረደ ይኸይድ እሞ ከምዚኣቶም ዝበሉ ተመሳሰልቲ ነገራት ሓደ ግሩፕ ንገብሮም ማለት እዩ። ስለዚ ኣድረስ ብዝብል ግሩፕ ጌርና ነቐምጦም ኣለና ማለት እዩ። ብዛዕባይ ብሽመይ እንድሕር ክገልፅ ደሊ ኮይኑ ከዓ ግሩፕ ንሱን ኣብ ምንታይ ኣብ ኔም ብዝብል ይሕዞ ኣለኹ ፈረስት ኔም ላስት ኔም ኢለ ስለዚ እቲ ሰብ ክጥቀም ከሎሲ ንኸይደናገር ይገብሮ ግሩፕ ምዃኖምሲ ቀጥታ ቅልል ይብሉ ኣለዉ ማለት እዩ። ናብ ምንታይ ክኸድ ከም ዘለዎ ይፈልጥ እዩ። እቲ ሳልሳይ ክንሪኦ ከለና ዩዝ ክሊር ከለር ስኬምስ ዝበሃል ኣለና ስለዚ መብዛሕትኡ ግዜ ኣብ ደቂ ሰባት ሪእናዮ እንድሕር ኮይና ከለራት ክበዝሕ ከሎ ብጣዕሚ ደንገርገር የብለና እዩ። ስለዚ ክሊር ክኾን ክኽእል ኣለዎ ንፁር ንምግባር ሓደ ዝተመረፁ ከለራት ካብኡ ኣየናይ ከለር ምስ መን ከለር ክጥቀም ኣለኒ ንኣብነት ሓደ ንፍፁሞም ጌጋ ታይኒስ ፃዕዳ ንጥቀሞ ኣብ ልዕሊ ፃዕዳ ባክግራውንድ ምጥቃምናስ ሜስና ናብ ፃዕዳ ዝፀጋግዑ ብጣዕሚ ንኣብነት ከም ግሬይ ዝበሉ ከለራት ንጥቀም ካብኡ ከንብብ ዝደለየ ሰብሲ ብጣዕሚ ይችገር ማለት እዩ። ምክንያቱም ተመሳሰልቲ ከለር እዮም ከለልዮምስ ኣይኽእልን ክልቲኣቶም ማለት እዩ እና ንክፍለዮ እንታይ ክንጥቀም ኣለና ከለር ብጣዕሚ ኮንትራስት ክንፈላልዮ ክንክእል ኣለና። ፃዕዳ እንድሕር ተጠቒምና ፀሊም ከም እንታይ ንጥቀም ኣለና ማለት እዩ ናቱ ኣንፃር ስለዝኾነ ፒር ኮይኑ ንኽረአ ይገብረና። ስለዚ ከለር ኣመራርፃና በዝሒ ከለር እውን ሕዚ ንኣብነት ዌብሳይት ዲቨሎፕ ክንገብር ከለና ሲ ልዕሊ 3 ከለር ክንከይድ ከለና ነቲ ተጠቃሚ ሰብ ነቲ ዘርኢ ዓይኑ ብጣዕሚ ቢዚ ንክብሎ ይገብሮ እና ፎከስ ገይሩ ከይፀንሕ ስለዝገብረና ተመሳሰልቲ ዝኾነ ከለራት ክንጥቀም ክንክእል ኣለና። ስለዚ ከለር ፓሌት ባዕልና ኣዳሊና እንዳመረፅና ንጥቀመሉ ማለት እዩ። ካብኡ ሚኒማይዚንግ ዘ ኣማውንት ኦፍ ቴክስት ይብለና ትራብዓይ ንሪኦ ከዓ ካብቶም ንቕንሰሉ ክላተር ሪዳክሽን ሜተድ ዘየድሊ ፅሑፋት ኣለዉ ንሓቂ ብጣዕሚ ብዙሓት ተጨናንቑ እንድሕር ኮይኖምሲ ቅንስ ኣቢልና ፅፍፍ ዝበሉ ንገልፆም ማለት እዩ። ኣነስ ዕድመይ ከእቱ እንድሕር ዝድለ ኮይኑ ዕድመ ኢለ ክገልፅ ክኽእል እንተዘይኮይኑ ዕድሜ ካእቱ ነዚ ጠቕመና ዝብል ነቲ ተጠቃሚ ሰብ ብጣዕሚ ኮንፊዝ ክገብርዎ ዝኽእሉ ናዘይተደልየ ናብ ምንባብ ክኸድ ስለዝገብሮ ስለዚ ፅፍፍና ምጥን ዝበለ ክንጥቀም ኣለና ቴክስት ክንጥቀም ከለና ማለት እዩ። ካብኡ ሓምሻይ ክንሪኦ ከለና ከዓ ዋይት ስፔስ ኣጠቓቕማና ዋይት ስፔስ ማለት ኣብ መንጎ ዘለና ክፍተት ጨናንቐ ክኾን የብሉን ከስተንፍስ ክኽእል እኒአዎ
ቦታ እንዳርሃል ሆንሲ ተዘሎ ቦታ ብደንቢ ክንጥቀመሉ ክንክእል ኣለና ኣጨናነቅ ክነብሎ ነገር የብልና ማለት እዩ ስለዚ ዋይት ስፔስ ኣጠቃቅማናውን ብጣዕሚ ዋይዝ ብዝኾነ ክንጥቀም ክንክእል ኣለና ማለት እዩ ካብኡ ናይ ካልእቲ ዋና ቶፒክና ክንከድ ከለና ከዓ query based visualization ዝበሃል ኣለና query based ማለት ሲ ሓደ ተጠቃሚ ብዝደልዮ መልክዕ ፊልተር እናገበረ ንክጥቀም ካብ ዝገብረና ነገራት ሓደ query based ንብሎ ማለት እዩ ስለዚ ናይቲ ሰብ ሪኩዌስት ብኡ መጠን ፊልተር ይገብርና ኣለና ማለት ሓደ ሰርች ይገብር ሞ በታ ሰርች ዝገበራ መጠን ንዕኡ ክረአዩ ይገብረልና ማለት ስለዚ query based visualization በቲ ዝመረፆ መጠን ንኽርኢ ንገብር ኣለና ማለት እዩ ካብቶም query based visualization ካብ ዝኾኑና SQL based queries ኣለውና ከም ትፈልጥዎ MySQL ኣለና ስለዚ SQL based ክንጥቀም ከለና select እዚ እንዳበልና ንጥቀመሉ ማለት ስለዚ SQL ዝመስል query based ዝኾነሎ ማለት ዳታቤዝ ካብ ዳታቤዝ ክነውፅእ ከለና ሲ ንጥቀመሉ SQL based ንብለና ካልኣይ interactive visualization ዝበሃል ኣለና users can query and select with data points categories aggregations they can visualize it ማለት እዩ ስለዚ ካታጎሪ እውን እንዳገበር ክንሪአሉ ንኽእል ኢና ስለዚ ብምርጫና ካታጎሪ ንኣብነት ኣብ ናይ ኦንላይን ሾፒንግ ክንኣቱ ከለና ሲ በቢ ካታጎሪ ኣነ ኤሌክትሮኒክስ ክገዝእ እንድሕር ኮይነ ሲ ነዛ ኤሌክትሮኒክስ ትብል ካታጎሪ መሪፀ ንክጥቀመልካ ዝገበረና ማለት እዩ ሳልሳይ ከዓ ቢዝነስ ኢንተሊጀንስ ወይ ከዓ ዳሽቦርድ ዛት ኣለው ዩዘርስ ኢንፑት ስፔሲፊክ ፓራሜተርስ ዝተመረፀ መልክዕ እዚ እውን ፊልተር ገይሮም ንክውፅኡ ካብ ዝሕግዘልና ሓደ እዩ ማለት እዩ እቲ ናይ መወዳእታይ ሳልሳይ ቶፒክ ኢልና ንሕዞ ከለና ከዓ ኦፕን ሶርስ ቱልስ ኮይኖም query based visualization እና clutter reduction ካብ ዝጠቕሙና ቱላት ክንሪኢና ማለት እዩ ስለዚ ብሰለስተ ፕሮግራሚንግ ላንጉዌጅ ከም ኣብነት ጌርና ካብ ነቕሮም ኣብነት ጌረ ከሪአኩም እየ ናይ መጀመርታ ብፓይተን እዩ ስለዚ ዝተወሰነ ነገር ብዛዕባ ፓይተን ክብል ሞ ፓይተን ከም ዝፍለጥ ፕሮግራሚንግ ላንጉዌጅ ኮይኑ መብዛሕትኡ ግዜ ዳታ ሳይንስ ማሽን ለርኒንግ and visualization ንጥቀመሉ እዩ ማለት እዩ ካልኦት ሰፋሕቲ ነገራት ንጥቀመሉ ግን ብጣዕሚ ፌመስ ዝኾነሉ እና ቶፕ 10 ኣብ ዓለም ካብ ዝፅርሐሎም ነገራት ግን ሓደ ዳታ ሳይንስ እና ማሽን ለርኒንግ እዩ ማለት እዩ ስለዚ ኣብ ፓይተን ክንጥቀም ከለና ካብ ንጥቀመሎም ቱላት እኒውና ኦፕን ሶርስ ካብ ዝኾኑ ሓደ matplotlib ዝበሃል ኣለና ሲቦርን ዝበሃል ኣለና plotly ዝበሃል ኣለና ቦክስ ዝበሃል ኣለና እዚኣቶም ብምጥቃም ፓይተን ሓሪፍ ስራሕ ምስራሕ ንኽእል ኢና ማለት እዩ visualization ነማዕራርየሉ ሚንስ እዮም እዚኣቶም እቲ ካልኣይ ፕሮግራሚንግ ላንጉዌጅ ክንሪኢ ከለና ከዓ ጃቫስክሪፕት እዩ ጃቫስክሪፕት መብዛሕትኡ ግዜ ብቀዳምነት ካብ ዝፅርሐሎም ኣብ ዌብ ዲቨሎፕመንት እንትኸውን ግን ብዙሓት ነገራት ሞባይል ኣፕ ዲቨሎፕመንት ዲስክቶፕ ዲቨሎፕመንት ክንጥቀመሉ ንኽእል ኢና ማለት እዩ ጃቫስክሪፕት ከም ብቀዳምነት ዝፅርሐሉ ግን ጃቫስክሪፕት ብዙሓት ነገራት ካብ ምስራሕ ካብ ንጥቀመሉ ሓደ ዌብ ዲቨሎፕመንት እና ዌብ ቪዥዋላይዜሽን እዩ ማለት እዩ ካብቶም ኣብኡ ዘለው ቱላት ግን ንምፅራሕ ዝኣክል Siri.js ዝበሃለና Chart.js ዝበሃለና Leaflet እና Siri.js ዝበሃሉ እዚኣቶም ማለት እዩ ሕዚ Siri.js ክንሪኢ ከለና 3D visualization and animation ሕዚ ማንም ሰብ ሲ ክጥቀም ከሎ ኣኒሜሽን ክህልዎ ከሎ ክበዝሕ የብሉ by the way ኣኒሜሽን ክንሰርሕ ከለና ኣብ ማንም ዌብ ሲ ብጣዕሚ መደናገሪ ክኾኑ የብሉን ፅፍፍ ዝበለ ንእስ ኢሉ ክኾን ኣለዎ ንኣብነት ሓንቲ ዌብሳይት ሲ ብዙሕ ኣኒሜሽን ድሕሪ ኣቲና ሰብ ክድብሮ ይኽእል እዩ ሓደ ናይቲ ብራውዘር ፍጥነት እውን ብዙሕ ዳታ ክደሊ እዩ እና ምጥን ብዘበለ እንድሕር ሰሪሕናዮ ግን ንዓይኒ ብዝስሕብ መልክዑ ማለት እዩ ንሰርሐሉ ሚንስ እዩ እቲ ሳልሳይ ፕሮግራሚንግ ላንጉዌጅ ካብ ንሪኦ ከዓ ኦፕን ሶርስ ቱልስ ካብ ዝኾኑ ጃቫ ዝበሃል ኣለና ማለት እዩ ጃቫ መብዛሕትኡ ግዜ ንፈልጠሉ ኣብ ጌም ዲቨሎፕመንት ካብ ንፈልጦ ነበርና ካልኦት እውን ዲስክቶፕ ዲቨሎፕመንት ባክኤንድ ሰርቪስ እውን ካብ ንጥቀመሉ እዩ ማለት እዩ ስለዚ ኣብ ጃቫ ክንጥቀም ከለና ንጥቀመሎም ቱላት እኒውና JFree ዝበሃልና ጃቫ FX እና ፕሮሰሲንግ ዝበሃል ኣለዉ ብፍላይ ከዓ ጃቫ FX መብዛሕትኡ ግዜ ንጥቀመሉ ኣብ ዴስክቶፕ ኣፕሊኬሽን ቢልድ ክንገብር ከለና ኮድ ብዝቕንሰሉ መልክዕ ዳርጋ ልክዕ ከምቲ ፎቶሾፕ እንዳቀናበርና ንጥቀመሉ እንዳሰኣልና ካብ ጥቕምና ሓደ ቱል እዩ ማለት እዩ እዚአን ይመስላ ነይረን ስለ ዘዳመፅኩና